ኧረ ጓሌና ግሪ፣ ኧረ ጎልፋስ፣ ያኔ ረብሓ እንዳተማሃርና ታኸላ እሞ ሲ ካልኣይ ምዕፅ ከይርኢካ ድዩ? ካብ ባዕለ ተመለስ ለለና፣ ንዓ ንኽድ እታ ክላስኻ። እሞ ብዚኣ ገርና እኮ ኢና ንኽድ። ላይ ትኽድ ብዙ። ብዙ ኮይኑ የት ትሕስቡ ማስወለ ትፈ-፣ ንዓማ ሕልፍ። ላይ። ኧረ ላሽ። ሰላም ሰላም ክቡራት ተኸታተልቲ፣ ኣንሕና ሎማዓንቲ ንሕና ፕራንክ ሒዝና መፂና እኒና። እዚ ፕራንክ ከመይ? እዚ ፕራንክ፣ ኣጓላት ኣሕዋትና፣ ኣወዳት ኣሕዋትና የለዉ። ኣጓላት ኣሕዋትና ኣብ መንገዲ ብምጽናሕ ክልተ ኣሕዋት፣ እዚ ሓደ ክጅንጅና ይብል እሞ፣ እዚ ሓደ መፂኡ ይወቕዖ። ይወቕዖ። ንምንታይ ጓል ተዋግዕ ብልብል እዩ። ብቻ ተወቅዓና ይወቕዓ እዚ እዩ። እና እዚ ለክኾን ይኽእል እየ ይፍለጥ እዩ። ዋው፣ ብጣዕሚ ይኽእል እየ ኣነ ዶ። ማለት ንዚ ቆልዓ ዝለለኒ ችግር ብዙሕ ችግር ስለ ዝኾነ ብጣዕሚ ይኽእል እየ። ሆነመ ኣብ ዝሓለፈ ቪድዮ ኣውፂኦምኒ ነይሮም እዮም። ሎማዓንቲ ሓደ ኣውፂእናዮ እኒና፣ ግና ኣሕና ቫይን ኣርባዕተ ኢና። ክቡራት ተኸታተልትና፣ እንዚኦም ሕደግዎ እሞ ሎማዓንቲ ኣብዚ ቪድዮና ከምዚ ትርእይዎ ክመስል እዩ። ናብ ቪድዮና ንእንግደኩም። ባይ ባይ ኤቭሪባዲ። እንዴ ዋቂዕና ብሓደ ምናምን። ፈትኽ ግዛዕ እኳ እኒኤኒ እኮ እዩ። ዋ፣ ኣይ፣ እንዴ? የፈለጥክኒ ብስሩ ብስሩ። ኧረ ላሸረ። ዳሕና ዲኻ ብስሩ ዝሰደግ እየ ቃ። ዳሕና ዲኻ? ከመይ ነይረ? ኣረ በቃ ንገረኒ። ንገረኒ፣ ብራዘር እዩ። ዋ፣ ኣረ ብማርያም፣ ኣፈራርሳህ። ዋ። ፈለጥኩኒ። ካላስ። እንታይ ንፈለጥ? ዋ፣ እዚ ኩላ ብሓደ እንደ ነገር ጌርና ብሓደ ዓቢና ምናምን፣ ኧረ። ዋ፣ እንታይ? እንታይ ምናምን ትብል? ኣረ ብማርያም። ይፈለጥኩኒ? ይፈለጥኩኒ። ብስሩ፣ ብስሩ። ብስሩ። ቅድሚ ኸዚ ሪእኽኒ ትፈልጥ? ዋ። ዋ። ጓልኳስ ኤግዛክት። ሄድዋ፣ ስሙኻ፣ ኣማንዲ። ሓራ፣ ጓልኳስ እያ፣ ሰላም ብላ። ሓድና ላንጉጅ ኢና ንማር። እንታይ ድዩ? ሰላም በል። ይፍለጥ እንዶ። ኧረ ማርያም። ደሕና ዶ? ምኪን የልመስ። እ? እሺ፣ ሰላም በል። ሓንሻባ። እሞ ሓንሻባ እሞ እሺ። እንታይ ባልኮ ኮይኑ? ዝኾነ ታይምስ ኣነስኸስ ዝኾነ መንገዲ ተጋና ይስኻ። ገብራ። ወይ፣ ገብራ፣ ሰላም፣ ሰላም በላ፣ ገብራሳ። ገብራሳ፣ ገብራሳ፣ ሰላም። ሓደ ዳም ኩባ። ወደ ኖርማል ትለና። ኖርማል እዩ፣ ብራዘር፣ እሷ ጨዋት ከይወፅእ ነይራ። እቲ ግዜ ደይ ነግረካ ምስ ጓል እስኪ ርእየካ። መጥፋት ከግሩ ጫ። ኖርማል ብራዘር። እ? ሓደ ዲኹም? ሓፍተይ እኳ እዛ ትፈልጣ ኣለኻ? ወደ ሓፍተይ ግዛዕ ልጅ ምን ነው? ኧረ ዳስ ባ፣ ኧረ። ኧረ ግባ፣ ኧረ ግባ። ራሽ ብራዘር። እ? ኧረ ቴዳ ላሽ፣ ኧረ ኧረ ወገ፣ የጓለ ቢዛ ኣናግሪ፣ ኣናግሪ የጓለ። ስኽለጥ ይብልኩም። ኣናግሪ። ጓለ ኣናግሪ። ኣነስ እንደ ጊዜ ይክለል። እዚኣ ብሓደ ኢና ጓል ፋሲ ኣነ ኢና ብሓደ ንፋለጥ ኢና፣ ውጣ፣ ኣሃ፣ ኣሃ። ፈለጥ እዩ፣ ብጓል ፋሲ ክትኮን ማንም እስከ ይርእየካ ደይለካ። ጓል ፋሲ ደማ ኣምሌ ፈጣሪ ክጽያ ክኸል። ኧረ፣ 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 ተቐልዲ እዩ። ኧረ፣ ኧረ፣ ቅድሚ ሰበይ ኢና ኸዚ ሽላሽ ድሓር ኣሎ። እንታይ ሸይ ወልዛ? ቅድሚ ሰበይ ኢና ኸዚ ዳሽ ድሓር ኣሎ። ኣቶ ታና ሓይለ። ቅድሚ ሰበይ ኢና ኣታ ሰብ ግዛዕ ኢለ ኣለለ፣ ኣንተ ወስታ ኢለካ። ኧረ ነገር የጓለ ስባ ክላስ እያ ነገር ካለኹ። ክላስ ካትኩን ግዛዕ ሰበይ። ኧረ። ቴዲ፣ ኧረ ማን ዳሽ ድሓር ኣሎ። እንጎር የጓለ ጓል ክላስ እያ። ኣንተ ወስታ ኢለካ። ክላስ እያ፣ እሞ ምስ ጓል ክላስ እያ። ሙዝ ኩሉ እሺ፣ ታይልና ግዛዕ ሰብ ሳይት ገብርና። ከይሬ ከዲ። እንዲያ፣ ኧረ እዚኣ እንዲያ ትምህርቲ ኣኸባ፣ ኧረ ላሽ፣ ኧረ ላሽ፣ ኧረ ትምህርቲ። ትምህርቲ እዚኣ እንዲያ ታሞ ገብር እሺ። ትምህርትኻ፣ ትምህርትኻ ኧረ ላሽ፣ ኧረ፣ ኧረ ብማርያም፣ ኧረ ቴዲ ተዓወንካ። ወለ ዋግዑ የንእሽተን ዝኾነ ነገር ወልዮ። እንታይ ትብል ዘለኻ? ጓል ክላስ እያ፣ ኣነ ወጠይ ቀረብ ናትካ እዩ። ጠይቀማ። ጓል ክላስ ድኹም? ጓል ክላስ እያ። ኣብዚ። ኣበይ? ሆምላንድ ኣብዚ። ኧረ ላሽ። በጣም ኣነ ለፍሪክ ይበልጥ ያለ። እንታይ ኢለካ ዓንትወስ ንጎዝ ኩሉ ተረዳዲና። እሞ ሸቅድም ሰኸስ ደኻ፣ እሞ ሸቅድም ኣታ ቅድሚ ሰብ ኣምልከት እንደ ግዜ ነጊረካ ኣነ፣ እንደ ግዜ ነጊረካ። ኧረ ላሽ፣ ኧረ ቅድሚ ሰብ ኣምልከት። እንደ ግዜ እሞ ነጊረካ። ኧረ ለሳ፣ ሕፍሪት። ኧረ ላሽ። ናይ ሕፍረት። ኧረ ዋግዑ የጓል እስኻ ነገር። ላሽ፣ ላሽ ደቃ ወ። ኧረ ቴዲ ማርያም፣ ቅድሚ ሰብ ትቀ-፣ ለማን ኻዲ? ቅድሚ ሰብ ይባል፣ ኧረ ከምዚ ይባል። ድሓረ ተግኒ ኧረ መሕፈሪ። ወላ ምስ በዓል ቴዲ ግን ለካ ዓንዱ። ኧረ ለቅድሚ ሰብ ገሌላ ኸትካትላ። ኣብዚ ላይ ትኾን እስኮ። ኣይትገብር፣ ከይትወፅእ። ከይትወፅእ ገሊኦም። ምስ ጓል እስከ ርኢካ። ኣንታ ቅዱስ ተዋርድና ዲኻ? ኧረ ቅዱስ ኢኻ ተዋርድና ኣለኻ። ማርያም። ቅዱስ ተኣኪቡ እዩ። ይረጋግጸካ እዩ። ኧረ ዋጋ እዩ። ኣብዚ ሰልፊ ዘለኻ ኣይትወፅእ ኢለካ። ላንጉጅ ባዕሉ ንማሃር፣ ሰዓት እኮ ኣኺልና ላንጉጅ። ኣታ ላንጉጅ እዛ ዓሳ ይሰምዑ እዩ ኢለካ። ስሩስ ምስ ጓል ሰሪዕካ በኣሳ። እሞ ቅድሚ ሰብ ዲኻ ማምዝ ትብል? ኣረ እሺ፣ በቃ ድሓረ ኖርማል። ኣብ ቅድሚ ሰብ ግዛዕ ስኢት እዩ። ድሓረ ኖርማል፣ እሺ፣ ክንደይ ግዜ ነጊርካ? እንታይ ድዩ? ቅድሚ ሰብ ይበሃል እያ፣ ምስ ተሓኻምካ ትሄዲ። እንታይ ድዩ? ኣብ ቅድሚ ሰብ ግዛዕ ትብለኒ ኢላ፣ እስኻ ትነግረኒ ወዲ ዛረሳ። እንታይ ድዩ? ብራዘር እዩ መሰ፣ ኣረ ኖርማል እዩ፣ እዛ ሓፍታ እያ፣ እታ ችግር እኒኦ፣ ባህልና ንመሃር። ሓፍትኻ እያ፣ ባሕሪ ኢኹም ትመሃሩ። ሓፍትኻ ድያ? ኣረ፣ ኣረ፣ ነግሬና ትኸድ። እንታይ ኢለካ ነግሮ? ንዓና ረኺስ። እሞ ንዓናይ። ኣኽለና ኣሎ ሰዓት ትሄዳ፣ ኣረ። ሰዓት እንዴ ኢኻ ትኣቲ? ያው ገና እኮ እኔ ሰዓት ለለ ስለ ኣብሊ ሰዓት ኢኻ ተገኒኻ። እንቶስ ከይት ገኒኻ ኣረ፣ ስጋዕ ኢለካ ኢኻ። ኣረ፣ ቴዲ፣ ኣረ፣ ብማርያም። ቅድሚ ሳም ዘይግበር እዩ። እንታይ ዓይነት ደነዝ ኢኻ? ደንቆሮ ነገር ኢኻ። ዝኾነ ነገር ወዲ እስኺ። ንዓና እሺ። ኢኻ ትኸድዋ። እንታይ ኢላ በቃ ንዓና እሺ፣ ድሓር ደሞ ነዋግዕ፣ በቃ ድሓር ነዋግዕ። ኣረ፣ ነገር ዝኾነ ነገር ወዲ በቃ። ንዓና። እንደ ግዜ ነጊረካ፣ እስኪ ንገረኒ፣ እንደ ግዜ ነጊረካ። እሺ፣ እሺ፣ በቃ ይቅርታ ደሞ፣ እሺ፣ በቃ ድሓር ነዋግዕ። በቃ ኖርማል እሺ፣ እና ጓል። ኖርማል እዩ። ታዲያ ዕለት ተመለስ ለለና፣ ዕለት ግዜ ንኽድ ባይ፣ ንዓኽድ እታ ክላስኻ። እሞ ብዚኣ ገርና እኮ ኢና ንኸድ። እዚኣ ንኸድ ኢና። ላይ ትኸድ ብዙ። ክላስና። ብዙ ኮይኑ የትምህርቲ ክስኸማ ሰወለ ትፈጥ ማለት፣ ንዓማ ሕለፍ። ኣረ ትሄዳለህ። ኣረ ጓል የና ግሪ። ኣረ ጓል ክላስ ያኔ ረብሓ እንዳ ተማሃርና ታኸላስ። እሞ ሲ ካልኣይ መዓልቲ ከይሪእካ ድዩ? ኣረ ትሄዱ፣ ኣረ ላሽ ባ፣ ኣረ ላሽ ብራዘር፣ ኣረ ብማርያም። ኣይሰምዒ። እንደ ግዜ ነጊረካ፣ እንደ ግዜ ነጊረካ። ሰው ይርእየና፣ ኣረ ሰው ይርእየና ኣሎ። ማርያም ሰው ይርእየና ኣሎ። ሰው ይርእየካ ዋላ ኣነስ እንደ ግዜ ነጊረካ። ኣረ ሰው ይርእየና ኣሎ፣ በዛኻ። ኣረ ላሽ፣ ኣረ ዋጋ እዩ፣ ኣረ ዋጋ እዩ፣ ጓል። ኣረ ሙሽ፣ ኣብዚ እንታይ ትገብር ኣለኻ? ኣረ ሰው ይርእየና ኣሎ፣ ብማርያም። ይርእየካ፣ ኣረ ቴድዋ። ሰው ይርእየና ኣሎ። እቲ ሕፍሪ ለለ ሰብ ትርእየኒ ለግዛ ኣለኻ። እንደ ግዜ ነጊረካ ኣነ። ኣታ፣ ኣረ ጓል ዋጋ እዩ፣ በዛኺ። እንታይ ዋጋ እዩ ማለት? እንታይ ዋጋ እዩ፣ ጓል? ምስ ኣረ ተነጋገረ ቃል እሱ። ዝረዳዳእ ሰሚዐ ኮነ ስኽለ ኣረ ኖርማል እዩ፣ ብራዘር፣ ኣረ ማርያም። ኣረ ማን። እዘስ ኢለ ሎማዓንቲ ገረ። ኣረ ላሽ፣ ኣረ ማርያም፣ ሰው ይርእየና ኣሎ። ሰብስ ዋላ እሞ ይርእየካ፣ በይና ደሞ ሽና ዋጋ፣ እሺ፣ በይና። ኣይ፣ በይና እዩ። እንደ ግዜ ነጊረካ ኣነ፣ እሺ፣ እንደ ግዜ። እሞ እቲ ኣታ እሞ ኣነ የሰብ ድየ እሞ ጓል ግኒስ ኖርማል እኮ ኢለ ጓል ጉዳታ ሽግር እኒኦ። ሓፍቲ ማለት እኮ ኣረ ለጓል ይሎ። ኣረ ላሽ፣ ኣረ ላሽ። ኣታ ጓል ይሎ። ኣረ ላሽ። ኣረ ሰው ይትለኒ። ኣረ ትሄዱ ኣታ ኣንኻ፣ ኣረ ቅድም ሰብ ኣይተዋርድና ኣታ ኣንኻ። ንዓማ፣ ንዓና፣ ካሊእ፣ ካሊእ ገና እንደ ኣብዚ ተዋሪድና። ኣረ ንዓ ዋጋ እየ በዛ ክልኩል። እ? ጎል ክላስ። ጎል ክላስ እንደ ትስሕቅ ኣለኩ። ኣረ ተኣ ትስሕቅ ኣታ ነግርካ ኢኻ፣ ኣረ ብማርያም ትሄዳ ላሽ ብማርያም። ኣረ ማን ላሽ። እ? ዋላ ይስሕቁኻ ኣነ ምን ይመስለኒ። ይረዩኻ ምንም። ኣረ ብማርያም ንዓ ዋጋ እየ ስኽልኹን ነገር ወልዮ። ንዓ ዋጋ እየ። ዋላ ሕደጎ ማለት። ኣረ ነገር ወልዮ በዛ ክልኩል። ዘይትፈልጥዮ ነገር እኔ ክስቆል እዩ። ኣብ ገዛ ይኹን፣ ኣብ ገዛ አንድ ግዜ እዮም ነገር ኾታ። ኣብ ገዛ አንድ ግዜ ነጊረካ። ኣብዚ ሰይሪካ። ኣብ ቅድሚ ሰብ ገለ ይትበለኒ፣ ኣነ ኣይሰምዐካ ከም ትብለካ እንዶ። ማርያም ትሄድ ላሽ። እንታይ ማለት እዩ እስኻ? ኣነስ ኣረ ማርያም። ንዒቕካኒ ማለት ላይ። ንዒቕካኒ ባወድ ኣረ ላሽ። ንዒቕካኒ። ኣረ ብማርያም ኣብ ቅድሚ ሰብ ተዋርድና። ነገሩ ልዮ፣ ኣረ ብማርያም። ስጀ፣ ኣይ፣ ከመይ ትፈልጣ መጀመርያ? ጓል ኳስ እያ፣ ጠይቀሪው ኒያትካይ። አ? ጓል ኳስ እያ፣ ኣረ። ቆልዓ እኮ ከመይ ጌርካ እስኻ ላይ ሽውል እሞ እሱ ሽግር የብሉን። ተረጋግሙ፣ ካብኡ ተወድሩ፣ ኣነ ከይደ። ጓል ፕራንክ ካሜራ። ሕለፍ፣ ንዓይ ትከራኸረኒ፣ ንዓ ሕለፍ፣ ሕዘስ ዝኾነ። ኧረ ቅድሚ ሰብ። እታ ቅድሚ ሰብ ግዛዕ ኣይትብለኒ እዩ። እታ ኣብ ቅድሚ ሰብ ኣይትብለኒ። ኢለ ቆጥ ግዛዕ ሰብለካ እዩ። ኧረ ንሕና ክትኸድ ለኽና ይባል ኾን ነገር ወልዮ። ኧረ ንዕብ ማርያም፣ ኧረ ኧረ ጀኒስ። ጓለይ የቐንየልና። ሰለስተ ደፈን ንኽእል። ኧረ ንዕብ ማርያም ንዕብ ዋግዕ እዮም። ኧረ ንዕስ ብላ ሰምዐክ።